ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሞኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰሉስ 9 ግንቦት ዝተዳለዉ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣድራሻ ናይቶም ንውድብ ህፃናት ሓበሬታ ዝህቡ ሰባት ኣብ ፌስቡክ ከም ዝዝርጋሕ ተፈሊጡ። ምስ ምቕልቃል ውዑይ ክሊማ መጠን ጽገ ተኽሊ ቤቱላ ብብዝሒ ይረአ ኣሎ ተባሂሉ። ድርብ ዜግነት ኢራንን ሽወደንን ዘለዎ ሓቢብ ቻብ ኣብ ኢራን ብሞት ተቐጺዑ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጸር መሰጋገሪት ተጸበዩና፣ ምሳና ጽንሑ። ውድብ መሰል ህጻናት ኤክፓት ጾታዊ ምዝመዛ ዝበጽሖም ቆልዑ ኣመልኪቶም ሓበሬታ ናይ ዝህቡ ሰባት ኣድራሻ ንፌስቡክ ሼር ክገብሮ ምጽንሑ ተገሊጹ። ጋዜጠኛታት ሬድዮ ሽወደን ኮነ ኢሎም ነቲ ኣብ መርበብ ሓበሬትኡ ዝርከብ ቅጥዒ መቕረቢ ጥርዓን ብኦንላይን ምስ መልእዎ፣ ስሞም፣ ኢሜይሎምን ቁጽሪ ቴሌፎኖምን ኣብ ፌስቡክ ከም እተዘርግሐ ኣጣሊሎም ኣለዉ። ውድብ መሰል ህጻናት ዓመታዊ ኣሽሓት ንጾታዊ ምዝመዛ፣ ዘይሕጋዊ ምስግጋር ሰባትን ካልእን ዝምልከቱ ጥርዓናት ከም ዝቕበል ዝፍለጥ እዩ። እዚ ምትሕልላፍ ዳታ ዝተኸስተ ኣቕረብቲ ጥርዓን ንኹሎም ኣብ መስርሕ ምምላእ ዘጋጥሞም ኩኪስ ይቕበሉ ብምህላዎም እዩ ብምባል፣ እቲ ጌጋ ናይቲ ውድብ ከም ዘይኮነ እኳ እንተኸሓደ፣ እቲ ናይ ፌስቡክ ትራኪንግ ቱል ግና ከም ዝዕጾ ገይሩ ኣሎ። ነቲ ዝኣከቦ ዳታ ኣብ እንታይ መዓላ ከም ዘውዕሎ ፌስቡክ ዛጊት ዝበሎ ነገር የለን። ምስ ምቕልቃል ውዑይ ክሊማ ኣብ ደቡባዊ ሽወደን ንሰሙናት ዝኣክል ብዝሒ ዘለዎ ጽገ ተኽሊ ቤቱላ ማለት ፖለን ይረአ ምህላው ተገሊጹ። ብዘይካዚ ኣብ ማእከላይ ሽወደን ምዕንባብ ኣትክልቲ ከም ዝጅምር ተፈሊጡ ኣሎ። ብዘይካዚ ኣብ ኖርላንድ ጽገ ተኽሊ ቤቱላ ብማዕበላት ኣየር እናተጸረ ፈቐድኡ ክብተን ከም ዝኽእል ይግለጽ ኣሎ። ብምኽንያት ዛሕሊ ዝመልኦ ወቕቲ ጽድያ ምዕንባብ ተኽሊ ቤቱላ ክድንጉ ከም ዝኽእል፣ እንተኾነ ግና ወቕቲ ጽግያት ጽንክር ዝበለ ክኸውን ከም ዝኽእል ንመጠን ጽድያ ኣትክልቲ ኣብ ኣየር ትቆጻጸር ኣግኔታ ኤክቦም ካብ ቤተ መዘክር ተፈጥሮ ሽወደን ገሊጻ ኣላ። ዳርጋ ሲሶ ካብ ህዝቢ ሽወደን ንጽገ ኣትክልቲ ኣለርጂ ኣለዎም፣ ብመሰረት ሓበሬታ ማሕበር ኣለርጂን ኣዝማን ሽወደን። ምውሳኽ ዝቕባበ ንዜጋታት ዝህልዎ ሳዕቤናት ከምኡውን ዝቕባበ ንምብዳህ እንታይ ስጉምትታት እንተተወስዱ ይሓይሽ ብዝብል ጉዳይ ኣብ መንጎ መራሕቲ ሰልፊ ባይቶ ሽወደን ሪክስዳግ ርሱን ክትዕ ተኻይዱ። ኣብዚ ብቴሌቪዥን ሽወደን እተመሓላለፈ ርሱን ክትዕ ኑሺ ዳጎስታር ካብ ጸጋማይ ሰልፊ መንግስቲ ኩባንያታት መግቢ ኣዝዩ ብዙሕ መኽሰብ ይረኽባ ብምህላወን ዋጋ መግቢ ከጉድላ እንተዝገብር ዝብል ሓሳብ ኣቕሪባ ነይራ። እንተኾነ ግና ኣባል ሰልፊ ሞደራትናን ቀዳማይ ሚኒስተር ሽወደንን ዝኾነ ኦልፍ ክሪስተርሾን ፖለቲከኛታት ዋጋታት ዝውስኑሉ ምእኩል ቁጠባ ኣብ ዝኾነት ሃገር ኣድሚዑ ኣይፈልጥን እዩ ክብል መልሲ ሂቡሉ ኣሎ። ኣባል ሓምላይ ሰልፊ ማርታ ስቴነቪ ብወገና መንግስቲ ዝኽተሎ ዘሎ ቁጠባዊ ፖሊሲ ግጉይ ምዃኑ ድሕሪ ምምልካት፣ መንግስቲ ነቶም ልዑል ኣታዊ ዘለዎም ዜጋታት ቀዳምነት ኣብ ክንዲ ምሃብ ኣብ መግቢ ዘሎ ናይ ቫት ቀረጽ እንተዘወግድ ምሓሸ ነይሩ ክትብል ሓሳብ ኣቕሪባ ኣላ። ብዘይካዚ መንግስቲ ኣብ ልዕሊ ኩባንያታት ጸዓት ኤሌክትሪክ ጸቕጡ ከንብር ይግባእ ክትብል ተማጒታ ኣላ። ኣብ ሽወደን ንንውሕ ዝበለ ዓመታት ብስደት ዝተቐመጠን ኢራናዊ ድርብ ዜግነት ዘለዎን ሓቢብ ቻብ ዝሓለፈ ቀዳም ኣብ ኢራን ብሞት ከም እተቐጽዐ ተፈሊጡ። ንሱ ኣብ ኢራን ዝቕመጡ ሕዳጣን ጉጅለ ኣዕራብ ንምግንጻል ይንቀሳቐስ ነይሩ። ንመንግስቲ ኢራን ብቦምብ ንምጥቃዕ እውን ወጢኑ ነይሩ ብዝብል ክሲ እዩ ብሞት ተቐጺዑ ክብላ ማዕከናት ዜና ኢራን ገሊጸን ኣለዋ። ሚኒስተር ጉዳያት ወጻኢ ሽወደን ቶቢያስ ቢልስትሮም ነዚ ናይ ሞት መቕጻዕቲ ከም ዝኾነኖን ከም ምልክት ተቓውሞኡ ንኣምባሳደር ኢራን ኣብ ሽወደን ናብ ቤት ጽሕፈቱ ከም ዝጸውዖን ሬድዮ ሽወደን ጸብጺባ ኣላ። ኣቐድም ኣቢላ ሽወደን ንፍርዲ ሞት ሓቢብ ቻብ ተቓውሞኣ ከተሰምዕ ምጽንሓ ዝፍለጥ እዩ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ያትምላንድ ከምኡውን ሃርየዳለን ዝነበረ መጠን ቱሪዝም ካብ ቀረባ ዓመታት ኣትሒዙ ልዑል ወሰኽ ከም ዘርኣየ ተገሊጹ። እዚ ድማ ኣብቲ ከባቢ ዝህሉ ካልኦት ንጥፈታት እንተላይ መጓሰ ሸውዓተ ቀርኑ ማለት ሬይንዲር ብኣሉታ ከም እተጸልወ ይግለጽ ኣሎ። ርግጽ እዩ ዝበዝሑ ሰባት ንእወታዊ ጽልዋ ቱሪዝም ጥራይ እዮም ዝርእዩ። እንተኾነ ግና ኣብ ንእሽቶ ከባቢ ብዝሒ በጻሕቲ ምስ ዝውስኽ ኣሉታዊ ሳዕቤናት ምቕልቃሎም ዘይተርፍ እዩ ክብል ኣብ ቦርድ ምምሕዳር ያትምላንድ ምክትል ሓላፊ ክፍሊ ምዕቃብ ኣከባቢ ጎራን ጋብሊን ይገልጽ። ማሕበር በጻሕቲ ሽወደን ኣብ ያትምላንድ ከምኡውን ሃርዳለን ዝህልዎ ውዕል ጉዕዞ እግሪ ማለት ሃይኪንግ ኣብ መወዳእታ 2023 ዝውዳእ ኮይኑ፣ ሓድሽ ስምምዕ እንተዘይተበጺሑ እቲ ውዕል ከኽትም ከም ዝኽእል ጋዜጣ ዳገንስ ኒሂተር ሓቢራ ኣላ። እምበኣር ክቡራት ሰማዕትና፣ ንሎሚ ሰሉስ 9 ግንቦት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።